ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ፍቕሪ ዕውር ዘይኮነስ፣ ፍቕሪ ዕውር እዩ ዝገብረካ። ሃለዋትካ ክሳዕ ዝጠፍአካ ምስ እተፍቅር ድማ፣ እንታይ፣ ንምንታይ፣ ምስ መን ዝብሉ ሕቶታት ክትምልሶም ድልው ኣይትኸውንን። ሃይማኖትን ፍቕርን ምስ ዝራኸቡ ድማ ዝበኣሰ ትዕውር። ገነት ይበሃል። ምስ ስድራይ እየ ዝነብር። ገዛና ኩሉ ሙሉእ፣ ኩሉ ነገር ብነጻነት ኢና እንገብር። ብሃይማኖት መንገዲ ድማ ባባ ኣኽራሪ እዩ። ጸሎት፣ ጾም፣ ኩሉ ክነትግብር ኣለና። ኩሉ ግዘ ክመኽረና እንተሎ፣ ዞም ደቀይ፣ ሃይማኖትካ እዩ ዘኽብረካ። ስለዚ ንስኻትኩም ምስ ዓበኹም ናብቲ ንቡር ህይወት ክትጽንበሩ እንተለኹም፣ ብስርዓተ ቤተ ክርስቲያን ኢኹም ኩሉ ክትፍጽምዎ እናበለ እዩ ዘጠንቅቐና። ጽንሕ ኢሉ ድማ፣ ስርዓት ቤተ ክርስቲያን እንተዘየኽቢርኩም፣ እንተ ደኣ ንሃይማኖትኩም ንፈጣሪኹም ዘይተገዚእኹም፣ ኣብቲ ላዕለዋይ ስፍራ ቦታ የብልኩምን። ነቲ ላዕለዋይ ስፍራኹም ኣብዚ እንከለኹም ኢኹም ተስተኻኽልዎ ኢሉ ሓውሲ ተግስጾ ይነግረና። በዚ ምኽንያት ብጣዕሚ እየ ዝጥንቀቕ። ብኹሉ መዳይ እቲ ኣቦይ ዝብሎ ስርዓት ንኽህሉ እየ ዝጽሊ። ብፍላይ ድማ እቲ ክምልሶ ዘይክእል ፍቕሪ ከይሕዘኒ ይፈርሕ ነይረ። ይኹን እምበር ዝፈራሕካዮ ኩሉ ኣይኸውንን ማለት ኣይኮነን። ካብቲ ዝፈራሕክዎ ኣይወጻኹን፣ ናብቲ ዝፈራሕክዎ ቦታ እየ ኣትየ። ምስ ኣንዋር ኣብ ሓደ ኮሌጅ ኢና ተላሊና። ኣነ ኢንፎርሜሽን ሲስተም፣ ንሱ ድማ ሰርቨይ እዩ ዝመሃር ነይሩ። ንሓደ ዓመት ዝኣክል ከም ታራ ዝፋለጡ ሰባት ኢና ንፋለጥ ነይርና። ብኸይዲ ድማ ናብ ናይ ምሕዝነት ተሰጋጊርና። ኣብ ምሕዝነት ከባቢ 4 ወርሒ ምስ ጸናሕና ግና ናብቲ ናይ ፍቕሪ ህይወት ኢና ኣቲና። ብቓላት ጥራሕ ዘይኮነስ ብተግባር ኣንዋር ንዓይ ዘለዎ ስምዒት የርእየኒ እዩ ነይሩ። ሃለዋትካ ዘጥፍእ ፍቕሪ ሒዙኒ። ኣቦይ፣ ኣሕዋተይ ዝብሉኒ ኩሉ ዝመኽሩኒ፣ ንዓይ ኩሉ ዘረብኦም ደርፊ እዩ ነይሩ። ዘረብኦም ክሳዕ ከም ኣመል ምቑጻር ጀሚረ። ኣቦይ ካብ ምዝራብ ሓሊፉ ብበትሪ ረብሪቡ እዩ። እቲ ዝቕጥቅጠኒ ዝነበረ ምንም ኣይስምዐንን ነይሩ። ሕልፍ ሓሊፉንስ ንፍቕሪ ዝኽፈል መስዋእቲ እዩ እናበልኩ እየ ዝቖጽሮ ነይረ። ኣነን ኣንዋርን ኣብ ሓደ ዓመት ተመሪቕና። ኣነ ስራሕ ናይ ምርካብ ዕድል ኣይረኸብኩን። ኣንዋር ግና ባጃጅ ገዚኡ ክሰርሕ ጀሚሩ። ሕዚ እውን ግና ፍቕርና ገና ከምቲ መጀመርያ እዩ ነይሩ። ንዒ እንትብለኒ ይኸዶ፣ ኪዲ እንትብለኒ ይምለስ። ኮፍ በሊ፣ ሓፍ በሊ፣ ብልዒ፣ ስተዪ፣ ኩሉ ነገረይ ኣብ ትሕቲ ቁጽጽሩ ኣእቲኒ። ኣቦይ ብቐሊሉ ከም ዘይምለስ ስለ ዝተረድአ፣ ሽማግለታት ኣቕሽቲ ገይሩ ኣለሚኑኒ። ግና ብፍቕሪ ዓዊረ እየ። ምምላሰይ ቀሊል ኣይኮነን። ኣብ መንጎ እዚ ጉዳይ እንከለና፣ ሃንደበት ጥንሲ ኣጋጢሙኒ። ንገዛና ምስ ሓበርክዎም ኣቕቢጾም፣ ካብ ገዛ ተባሪረ። ናብ ኣንዋር ከይደ ገዛ ተኻሪና ምንባር ጀሚርና። ኣንዋር ግና ኣይከም ቀደሙን ተቐይሩኒ። ክወጽእ ክኣቱ ብምቕጥቃጥ ትንፋሰይ ከሕልፈኒ ኢሉ። ወጊሑ ጎይቂ፣ መሽዩ ጎይቂ ጥራሕ ኮይና። ክሳዕ 7 ወርሐይ ዝመልአኒ ተዓጊሰዮ። ልዕሊ እዚ ግና ኣይከኣልኩን። ንገዛና ይቕሬታ ሓቲተ ክምለስ እየ ወሲነ። ኣቦይ ግና ኣቕቢጹ፣ ወዲ ኣስላማይ ዘዕበየሉ ጉልበት፣ ገንዘብ፣ ግዘ፣ ገዛ የብለይን፣ ውጽእለይ ኢሉ ኣቕቢጹ። መማረጺ ኣይነበረንን። ናብ ኣንዋር ተመሊሰዮ። ወሊደ ንዓይ 9 ወርሒ 9 ዓመት እየን ኮይነናኒ። ዕድመይ ሙሉእ ዘይረኣኽዎ ስቓይ የሕሊፈ፣ ሞተይ ተመንየየ። እዚ ከይኣኽለኒ ድማ ብዙሕ ፈተናታትን ስቓይን ዘሕለፍኩላ ጓለይ ኣብ ሳልሳይ መዓልታ ህይወታ ሓሊፉ። ምስ ኣንዋር ዘራኽበና መንገድታት ዓጽየ ንገዛና ኸይደ ኣብ እግሪ ባባ ወዲቐ ይቕሬታ ሓቲተዮ፣ ለሚነዮ። ባባ እውን ፍቓደኛ ኮይኑ ናብ ገዛና ተመሊሰ። ኣንዋር ድሕሪ ሂደት ኣንዋር ተመሊሱ ብሽማግለን ንበይኑ ለሚኑኒ፣ ተጋግየየ ኢሉኒ። ፍቕሪ ስለ ዘለኒ ድማ ዳግማይ ናይ ኣቦይ ቃል ረጊጸ ተመሊሰዮ። ንዝተወሰነ መዓልትታት ከምቲ ፈለማ ክንላለ ከለና ዝነበረና ፍቕሪ እዩ ነይሩና። ብዙሕ ከይጸናሕና ግና ናብቲ ሰይጣናዊ ስራሕቱ እዩ ተመሊሱ። ሓደ መዓልቲ ሰኺሩ መጺኡ ብሓጺን ገይሩ እዩ ኣብ ከባቢ ርእሰይ ወቒዑኒ። ሃለዋተይ ኣጥፊአ። ንወርሒ ዝኣክል ኣብ ሕክምና ጸኒሐ። ክሳብ ዝቐትለኒ ክጸንሕ ኣይደለኹን። ወጽየ እውን ናብ ገዛና ክምለስ ኣይከኣልኩን። ገዛ ተኻርየ ዝተፈላለዩ ናይ ዕዳጋ ሸቐጣት እናሰራሕኩ ኣብ መነባብሮይ ለውጢ ከምጽእ ጀሚረ። ኣብዚ ኩነታት እንከለኹ እየ ንቢንያም ዝተላለኽዎ። ብምሉእ ልበይ ግና ክቐርቦ ኣይደለኹን። ነብሰይ ቀጺዐ እየ ቀሪበዮ። ቢንያም ግና ካብ ኣንዋር ኣዝዩ ይፍለ እዩ። ዳግማይ ፍቕሪ ሂቡኒ። ንቢንያም ገዛና ወሲደ ኣላለየዮ። ከምቲ ንቡር ሽማግለ ተላኢኹ ናብ ሓዳር ኣቲና። ሕዚ ኣደ ክልተ ቆልዑት እየ። ፈታዊ ዝቐነሉ ሓዳር ኣለኒ። ሓቢርና ዘጥረናዮ ሃፍትታት ብማዕረ ኢና እነመሓዳድሮ። በቃ ህይወት ጠጠው ኣይተብልን። ህይወት ቀጻሊት እያ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትረስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።